ሕፅረት ናይቲ ቴክኖሎጂ ንገዛእ ርእሱ ናይ ኣጠቓቕማ ፍልጠት እውን የለን። ኣብ ነንበይኖም ኣጋጣሚታት ብናይ ቲቪ ኤረ ዝተፈላለየ ናይ መራኸቢ ብዙሃን ኣስተምህሮታት ይፍተን እዩ። እቲ ኣስተምህሮታት ግን ብግቡእ ኣይስወጥን ዘሎ። ሕራይ ግን ስቕ ምባል እውን ንጌጋታትካ ንድኽመትካ ምእማን ስለ ዝኾነ፣ እዚ ስቕታስ ኣይከዋፅኣናን እዩ ተባሂሉ ኣብ ሚኒስትሪ ዜና ዓሊ ዓብዱ ዝኣከቦም ሓደ ክልተ ሰባት ኣኪቡ፣ ከም በዓል ሰለሙን በርሀ፣ ሱሌማን ዑስማን ዓቤ፣ ፓውሎስ ነታባይ፣ ኣሕመድ ዑመር ዝኣመሰሉን ካልኦትን ኮሚቴ ፎርም ገይሩ፣ ህዝቢ ከምቲ ኣብ ካልኦት ሚድያታት ወይ ከምቲ ናይ ኢንተርናሽናል ሚድያስ ዝነግርዎ ዘይኮነ፣ ከምቲ ንሕና ንነግሮ መረዳእታ መታን ክስርፅ ብዛዕባ እዚ ጉዳይ እዚ ሓደ ተኸታታሊ ፅሑፍ ክዳሎ ኣለዎ ተባሂሉ ተኸታታሊ ፅሑፍ ክፍኖ ተጀሚሩ። እዚ ግን ደንጉዩ እዩ ዝመፀ እዩ። ህዝቢ ካብ ዝተፈላለዩ ሚድያታት ተዓንጊሉ ሓበሬታ ኣኮማሲዑ ከምቲ እቲ ኩነታት ዝኾኖ ተረዲኡ ከብቅዕ ከምዚ ድሕሪት መፂኦም እዮም ከረድእዎ ፈቲኖም። ማርጂናላይዜሽን ዘምፅኦ ጉዳይ፣ እዋ፣ ምግላል ናይ ሕብረተሰባት ዘምፅኦ ጉዳይ፣ ኣብ ክንዲ ህዝብስ መሰረታዊ ናይ ፖለቲካ ሕቶ ዘለዓለ ዘይኮነስ ናይ ማሕበራዊ ሕቶ ዘለዓለ ኣምሲልካ ናይ ምግላፅ ነገራት ነይሩ። ብተኸታታሊ ፅሑፋት እናገበሩ ዘይከውን ነገራት ይገብሩ ነይሮም። ስለዚ ኣነ ኣብዚ ዘበን እዚ ምውላድ ወይ ናይዚ ዘበን እዚ ትውልዲ ምዃን፣ ናይዚ መበል 21 ክፍለ ዘመን ኣነ ትዕድልቲ እየ ዝብሎ። ናይዚ ዘመን እዚ ትውልዲ ዘይንነብ ነርና እንተዘይንኸውን፣ እዚ ኩሉ ዝበሃል ነገራት ብማዕከናት ዜና ኤርትራ ከምቲ ዝተነግረና እምበር ከምቲ ክንፈልጦ ዘለና ከይኮነ ምተረፈ ነይሩ። ካልእ ኤግዛምፕል እውን ብዙሕ ኣለዎ፣ ወዲእካ እኮ ኣይትውድኦን ኢኻ። ሓደ ግዜ ጉዳይ ኣብ ሶማል ምትእትታው ተገይሩ ብመንግስቲ። ናይ ወተሃደራት እሞ ደሓን ይጽንሓልና። ናይቶም ንሕና ንፈልጦም መሳርሕትና፣ ናይ ቀረባ መሳርሕትና፣ ሓደ ካሜራማን፣ ሓደ ጋዜጠኛ፣ ሳልሒ ጋማን ተስፋልደትን እኮ ሶማል ከም ዝኸዱ ዘይፈልጥ ኣባል ሚኒስትሪ ዜና የለን። ንዕኦም ዘርከበሎም ሰብሲ ይፈልጦም እዩ። እዞም ሰባት እዚኣቶም ካብ ሶማል ተረኺቦም ተታሒዞም ምስ ተባህለ፣ ፕሬዚደንት ባዕሉ እኮ እዩ ክሒድዎም። እዚኦም ካብ ጎደናታት ናይሮቢ ኤርትራውያን ግፍፍ ግፍፍ ኣቢልካስ ሰባት ረኺብና ኤርትራውያን ኣብ ሶማል ኢልካ ምዝራብሲ ሰብ ክሰምዖ ዝኽእል ጭብጢ ኣይኮነን እኮ ኢልና። እዛ ዘረባ እዚኣ ሲ ምስ ሚስተር ጃክ ዝበሃል ናይ ሮይተርስ ወኪል ኣብ ኤርትራ ነይሩ። ምስኡ ኢንተርቪው ገይሩ። ያኣይ እቲ ኢንተርቪው ብእንግሊሽ ስለ ዝነበረስ ህዝቢ ኤርትራ እንግሊሽ ኣይሰምዕን ድዩ ተባሂሉ። ኣብቲ ናይ ትግርኛ ካሊእ ኢልናስ ኣብቲ ናይ እንግሊሽ ከ ካሊእ ኢልና። ኣጋጣሚ ነታ ኢንተርቪው ናይ እንግሊሽ ናብ ትግርኛ ዝተርጎምኩ ኣነ ባዕለይ ስለ ዝነበርኩ ብጣዕሚ እናሓዘንኩ እየ ተርጒመያ። 2008 ኣብ ሓዳስ ኤርትራ ኣብ ሬድዮ፣ ኣብ ቴሌቪዥን፣ ኣብ ሻባይት ኣብ ኩሉ ተፈንያ። ባዕልና ንፈልጦም ተስፋልደት ደሓን ሕራይ። ሳልሕ ጋማስ ኣብ ስክሪን ቀጻሊ ዝረአ ሰብሲ ካብ ጎደናታት ናይሮቢ ተገፊፉ ዝመጸ ኤርትራዊ ኢልካ ኣሽካዕላል።